መንገዲ ኣየር ኢትዮጵያ ጽባሕ ረቡዕ ናብ መቐለ ስሩዕ በረራ ከም ዝጅምር ኣፍሊጡ። መንገዲ ኣየር ኢትዮጵያ ካብ ጽባሕ ረቡዕ 19 ታህሳስ 2015 ዓመተ ምህረት ጀሚሩ ናብ መቐለ ስሩዕ በረራ ከም ዝጅምር ኣፍሊጡ። እቲ መንገዲ ኣየር ሎሚ ንግሆ ብፌስቡክ ገጹ ኣብ ዝዘርግሖ ሓጺር መልእኽቲ፣ ካብ ጽባሕ ጀሚሩ ናብ መቐለ ስሩዕ በረራ ምግባር ክጅምር ምዃኑ ንኽቡራን ዓማዊሉ ገሊጹ። ማዕኸን ዜና ውሽጢ ሃገር ዝኾነ FBC ንዋና ፈጻሚ ስራሕ መንገዲ ኣየር ኢትዮጵያ መስፍን ጣሰው ብምጥቃስ ኣብ ዘስፈሮ ጸብጻብ እውን፣ እቲ ንልዕሊ ሓደ ዓመት ተቋሪጹ ዝጸንሐ በረራ ኣዲስ ኣበባ መቐለ ጽባሕ ክጅመር ምዃኑ ሓቢሩ። ትማሊ ብኣፈ ጉባኤ ባይቶ ወከልቲ ህዝቢ ኢትዮጵያ ዝምራሕ ላዕለዋይ ጉጅለ ልኡኽ መንግስቲ ኢትዮጵያ ናብ መቐለ ብምኻድ ምስ መራሕቲ ህወሓትን ነበርቲ እታ ከተማን ከም ዝዘተዩ ተገሊጹ ነይሩ። እቲ ጉጅለ ልኡኽ ኣብ መቐለ ኣብ ዝጸንሓሉ እዋን ብዛዕባ መስርሕ ግብራውነት ስምምዕ ሰላምን ካልኦት ጉዳያትን ኣልዒሉ ከም ዝተዘራረበ ድማ ተፈሊጡ። ፈጻሚ ስራሕ መንገዲ ኣየር ኢትዮጵያ ኣቶ መስፍን ኣብ መንጎ መንግስቲ ፌደራልን ህወሓትን ዝተበጽሐ ስምምዕ ስዒቡ ሰራሕተኛታት ኣቪዬሽን ናብ መቐለ ብምኻድ መንገዲ ኣየር መቐለ ንበረራ ምቹው ምዃኑ ኣረጋጊጾም እዮም ኢሉ። በዚ መሰረት እቲ በረራ ጽባሕ ዝጅመር ኮይኑ ኣብ መዓልቲ ሓደ ግዜ ዝካየድ ምዃኑ እቲ ጸብጻብ የመልክት። እቲ ብሰንኪ ኲናት ተቋሪጹ ዝጸንሐ ምንቅስቓስ በረራ ኣብ ኩሎም መዕርፎ ነፈርቲ ትግራይ ንምጅማር ስራሕቲ ይስራሕ ምህላው እውን እቲ ፈጻሚ ስራሕ ኣብ ዝሃቦ መግለጺ ጠቒሱ ኣሎ። መንግስቲ ነቲ ኲናት ስዒቡ ኣብቲ ክልል ተቋሪጾም ዝነበሩ ማሕበራዊ ኣገልግሎት፣ ስልኪ፣ ባንኪ፣ ኤሌክትሪክን ካልኦትን ናብ ንቡር ንምምላስ ይሰርሕ ከም ዘሎ ብምግላጽ፣ ኣብ ዝሓለፉ ሰሙናት ኣብ ከተማታት ሽረ፣ ዓድዋን ኣላማጣን ኣገልግሎታት ቴሌፎንን ባንክን ከም ዝጀመሩ ሓቢሩ እዩ። ብተወሳኺ ቀዳማይ ሚኒስትር ኣብይ ኣሕመድ ኣብ ትግራይ ዝተጀመረ ምቕራብ ማሕበራዊ ኣገልግሎት ክቀላጠፍ መምርሒ ከም ዝሃበ ተገሊጹ። ኣማኻሪ ድሕንነት እቲ ቀዳማይ ሚኒስትር ኣምባሳደር ሬድዋን ሁሴን፣ እቲ ብኣፈ ጉባኤ ባይቶ ወከልቲ ህዝቢ ኢትዮጵያ ዝተመርሐ ጉጅለ ልኡኽ መንግስቲ ትማሊ ኣብ ከተማ መቐለ ንዝነበሮ ጻንሒት ዝምልከት መብርሂ ንቀዳማይ ሚኒስትር ኣብይ ከም ዝሃበ ብትዊተር ሓቢሩ። እቲ ትማሊ ናብ ትግራይ ዘቕንዐ ጉጅለ ልኡኽ ኣብቲ ምስ መራሕቲ ህወሓት ዝተኻየደ ዘተ ንመንግስቲ ወኪሎም ዝተሳተፉ ኣማኻሪ ብሄራዊ ድሕንነት ቀዳማይ ሚኒስትር ኣምባሳደር ሬድዋን ሁሴንን ሚኒስተር ፍትሒ ዶክተር ጌዲዮን ጢሞቴዎስን ዝሓዘ ነይሩ። ብተወሳኺ ሚኒስተራት፣ ላዕለዎት ሰብ መዝን ፈጻሚት ስራሕ ኢትዮ ቴሌኮም ፍረሂወት ታምሩን ምስቲ ጉጅለ ልኡኽ ተጓዒዞም እዮም። ነዚ ስዒቡ ፈጸምቲ ስራሕ ዝተፈላለዩ ትካላት ፌደራል ኣብ ትግራይ ማሕበራዊ ኣገልግሎት ናብ ንቡር ክመልሱ ዝጀመርዎ ስራሕቲ ከቀላጥፉ ቀዳማይ ሚኒስተር ኣብይ መምርሒ ከም ዝሃበ ኣምባሳደር ሬድዋን ገሊጹ።